ሰላም ጥዕና ንዓኹም ይኹን ዝኸበርኩም ዝኸበርክን፣ ከመይ ትቕንዩ? ኣብ ዝሓለፈ ሰሙን ኣብ ናይ ሰንበት ጋዜጣ እውን ትንክፍ ኣቢለ ነይረ። ተቐዳሚት ጋንታ ዓራግ ሞናሊዛ ኣርኣያ ናብታ ኣቐዲማ ዘፈረመታ ጀርመናዊት ክለብ ካንዮን ስራም ተጸንቢራ ኣላ። ኣብቲ ዓዲ እውን ኣብቲ ሃገር እውን ከይዳ ኣላ። ድሮ ልምምዳታ ጀሚራ ኣላ። ነዛ ተቐዳሚት እዚኣ ቅድሚ ምኻዳ ረኺበያ ሓጺር ቃለ መሕተት እውን ኣካይደላ ነይረ። ከመይ ቀኒኺ ሞናሊዛ፣ ደሓን ዶ? ኣምላኽ ይመስገን፣ ከመይ ቀኒኹም? ጽቡቕ ሰላም እዩ። ፈለማ ተበጊሱ ነበረ መስርሕ ኣብ መወዳእቱ ምብጽሑ እንቋዕ ሓጎሰኪ ክብለኪ ደሊ። ሓጎስ ኩላትና፣ ቴንክ ዩ። ጽቡቕ ሞናሊዛ፣ እስከ ቁሩብ ንድሕሪት ምልስ ኣብልና። እቲ መስርሕ መዓስን ብኸመይን ኣበይን ኢኺ ረኺብክዮ? ኣበጋግስኡስ ከመይ ይመስል? ኩሉ እቲ ህዝቢ ተኸታታላይ ከዓ ክፈልጡ መታን። እወ፣ ኣበጋግሳ እዛ ጋንታ እኮ ኣብ ቻምፒዮን ኤርትራ ምስ ተዓወትኩ እዩ። ብኮንታክት ይገብር ነይረ፣ ኢንተርነት ኣትየ። ካብ ዝያዳ ወርልድ ቻምፒዮን ስፖርት እዩ። ኩሉ ነገር ተረዳዲእና፣ ገለ መኪና ወዲና ማለት እዩ። ጽቡቕ። እዛ ጋንታ ካንዮን ስራም ትበሃል ጋንታ ኮንቲኔንታል ኮይና፣ ልዕሊኣ ኸኣ ናይ ወርልድ ቱር ጋንታ ኣላታ፣ ከምዚ ቀላቢት ናይታ ጋንታ እያ። ካልእ ብዛዕባ ናይታ ጋንታ ዘዕልሉኺ እንተልዮም ቁሩብ ካብኣ ስፍሕ ዝበለ ኣፍልጦ እንተልይኪ ኸኣ ከተካፍልና። እዋ፣ ብሓፈሻ ከምዚ ጸንቲ ጋንታ፣ ከምዚ ኩሉ ነገር ዋላ ብሕጂ እዋን ኣብዛ ዝሓለፈ ኣዋርሕ ክሪኣ ከለኹ ማራ ኩሉ ነገር ሓጊዛትኒ እያ። ብጣዕሚ ከምዚ ኩለን ዋላ እተን ንፉዓት ኣብኡ ዘለዋ ገለ ይርእየን እሞ ገለ ዓይነት ጋንታ። ጽቡቕ። ምናልባት ነጊሮም ይኹ ተኾይኖም እቲ ዝወሃበኪ ተራ ዝያዳ ኣብኡ ምስ ከድኪ ክትፈልጢ ኢኺ፣ ግን ኣብቲ ትገብሮ ስምምዕ ከመይ ዓይነት ተቐዳዳሚት ምዃንኪ ርእዮም ከለዉ እሞ ኣብ ከምዚ ከነሳትፈኪ ኢና። ምናልባት ተቐዳሚት ውድድር ኩን ተፈሊጣ ተኾይና ኸ መዓስን ኣበይን ቦታን ክትከውን ትኽእል? ውድድር ገለ እኳ ሕጂ ብሓፈሻ ኣብ ትሬኒንግ ካምፕ ኢና ዘለዋ። ተኺለን ኣብ እኔ ክሕወሰን ቦታ ገለ ብሕጂ እተን ዓበይቲ እየን ጀሚረን ዘለዋ እምበር እዘን ናተይ ዘለዋ ኣይጀመራን ዘለዋ። እሞ ከምዚ ዓይነት ዕድል ምርካብኪ ንዓኺ ደረጃኺ ዳርጋ ናብ ፕሮፌሽናል ሴም ኮይንኪ ኣለኺ፣ ናብቲ ዝለዓለ ደረጃ ንምብጻሕ እውን ብዙሕ መሳልል ተርፈክኒ። እዚ ግን ማዕረ ክንደይ ሓጋዚ እዩ ኣብ ጉዕዞ ናይ ቅድም ብሽክለታ ህይወትኪ? እዋ፣ ብጣዕሚ ሓጋዚ ኣሎ። ብሓፈሻ ከምዚ ኩሉ ኣብዚ ጽዒርና ሲ ነታ ናይ ፕሮፌሽናል ንኽነብል፣ ዝዓበየ ናይ ትዝታንስ ገለ ንኽንጻወት እዚኣ ኸኣ ብቁሩብ ድይብ ኢለ ኣለኹ መስለኒ። እዚኣ ሓፈሻ እዚ ንጻወታ ገለ ጽቡቕ ክኸውን። ኩሉ ኣፍቃሪ ብሽክለታ ብሓፈሻ ህዝቢ ተስፋ ኣንቢረልኪ ኣሎ እየ ዝሓስብ። ምኽንያቱ እቲ ናይ ደቂ ኣንስትዮ ቅድም ብሽክለታ ኪንዮ ኣብዚ ውሽጢ ዓዲ ወፂሉ ኣብ ደረጃ ከም ናትኪ ዝበፅሐት ቅድሚ ሕጂ ኣብ ዝሓለፈ ዓመታት ማለት እየ። ቅድሚኡ ከከም ግዜኡ ዝተፈላለዩ ተቐዳደምቲ ትንክፍ ትንክፍ ኣቢለን ነይረን። ናትኪ እያ ሕጂ ኣብ ዝሓለፈ ዓመታት ሓዳሽ ትኸውን ዘላ። ስለዚ ተስፋ ኣንቢረልኪ ኣሎ፣ ውፅኢታትን ዓወታትን ክተምፅእ እውን ብሃንቀውታ ክፅበየኪ። ነተን ተቐዳደምቲ ነዘን ኣብ ዘለዋ እውን ሓደ መንጠሪ ባይታ ወይ በሪ እውን ንዓኺ ብምርኣይ እተን ካልኦት ጋንታት ናብዚ ቁሊሕ ክብላ እየን ዝብል ግምታት ኣለኒ ወይ ግምታት ኣሎ። ነዚ ብኸመይ ክትምልስዮ ሓሊንኪ ኣለኺ? ነተን ተቐዳደምቲ ምሳኺ ዘለዋ ኣብዚ ከባቢኺ ብሓፈሻ ንኤርትራውያን ተቐዳደምቲ ዕድል ምኽፋትሲ ናትኪ ብቕዓት ወሳኒ እሞ ነዚ ብኸመይ ክትምልስዮ ተዳሊኺ ኣለኺ? እወ፣ ብሓፈሻ ከምዚ እዛ ናተይ ዝኸዳ ዘለኹ ዓባይ ተኣስሚዓ ዋላ ነዘን ብድሕረይ ዘለዋ ገለ ናተይ ኩሉ ነገር ዝዓበየ ጸወታ እንተርኢና ንሱ ኩሉ ነገር ክኸሰት እዩ። ሰማይ ኩለን ኮና እየን። ኣነ እየ መጀመርታ ክኸት ዘለኹ ማለት እዩ። እቲ ዝሓለፈ ክልተ ኣዋርሕ ዳርጋ ምስታ ጋንታ ምስ ተሰማማዕኪ ክሳብ እቲ መስርሓት ዝውዳእ ኣብ ናይ ዞባ ማእከል ዝተፈላለዩ ውድድራት ትሳተፊ ነይርኪ ኢኺ። ብዓብዩ ኸኣ ደቂ ጋንታ ካብ ጥቓ ከለዋ ኩለን ተቐዳደምቲ እውን እተን ዝቐርባ ካብ ዝተፈላለዩ ኸኣ ትረኽብየን ትኾኒ። ናትኪ ዕድል ከም ምስ ሰማዓሲ እንታይ ዓይነት ግብረ መልሲ ህባ ነይረን? እቲ ጽልዋ ዘሕድሮስ ከመይ ነይሩ? ብጣዕሚ ሞራል ከምዚ ምሽ ዋላ ተስፋ ዘይትቆርጽ፣ ኦኬ፣ ከምዚ ከኣ ክንከውን ንኽእል ኢና ገለ ኢልካ ምሽ ዳራተይቲ ብጣዕሚ ከምዚ ኣብ ቅድሚ ኣምላኽ ክሳብ ሕጂ ሲ እንታይ ጌርኪ ፈሊጥኪ ዶ? ኩሉ ግዜ ከምኡ እናደወላ እየን ዝሓታኒ ዘለዋ። እዛ ናተይ ዓባይ ተኣስሚዓ። እስከ ኣብዚ ነዚ ደረጃ ንኽትበጽሒ ካብ ምብጋስ ነናቱ ሰብ ኣሰልጣኒ ጋንታ ተራ ነይሮም ይኾኑ እንድዮም። ኣብዚ ደረጃ ንኽትበጽሒ ውህሉል ዓቕምታትኪ ንኽተዕቢ ተራ ዝነበሮም ወገናት ናብቲ መወዳእታ ግዜ ትኸዲ ስለ ዘለኽስ ኣመስጊንክዮም ክትከዲ ኣለዉ ድዮም ወገናት ነዚ ናትኪ ደረጃ ኣበርክቶ ዝገበሩ ወገናት በዓል መን እዮም? እወ፣ ብሓፈሻ ቀዳምነት ስድራይ ንኩሉ ነገር ምስ ዋላ ወለድካ ኩሉ ነገር ቀዳምነት ስድራይ። ኩሎም ኣሰልጠንቲ ጋንታታት ዓራግ፣ ደቡብ፣ ኩሎም ብሓፈሻ እቶም እቲ ክሳብ ሕጂ ዝሕግዙኒ ዘለዉ ካብ ባዕሊ ዋላ ካብ ጀነራል ባቲስካ፣ ኮሚሽን ስፖርት ኩሎም በዓል ሳሙኤል ኩሎም ብሓፈሻ እስማኤል ኩሎም እዞም ዝሓገዙኒ ብጣዕሚ ኩሎም ደሊ። ጽቡቕ። ሎሚ ናብ ስድራኻ ከይድኪ ነይርኪ ናብ ዓዲ ዃላ። እቲ ሃዋህው ከመይ ነይሩ? ጓሎም ኣብ ከም ደረጃ በጺሓ ክርእይዋ ከለዉ ስድራ ቤት ብሓፈሻ እቲ ኣብቲ ከባቢ ዘሎ እቲ ሃዋህው ከመይ ነይሩ? ከመይ በጺሕኪ? ከመይ ሞራል ሰኒቕኪ መጺኺ ኣለኺ ካብኡ? ብጣዕሚ ጽቡቕ ነይሩ። ከምዚ ብዓቢ ነገር እዩ። ከምዚ ጓሎም ኣብዚ ከም ዝበጽሓ ክምርዕዋ ከፋንዋ ኣብ ገጾም ገለ ነገር መጺኡ። ፅቡቅ ነይሩ። እሞ እቲ ውድድራትኪ ኣብዚ ቀረባ ግዜ ክጅምር ተስፋ ንገብር ኢና። ካብ ሞናሊዛ ሲ እንታይ ኢና ንፅበ ኣብዚ ውድድራት እዚ? ብሓፈሻ እታ ሃገር ዓቢ ሓላፍነት ተሰኪማ ትሰደክላ፣ ካብቶም መሰረት ካብ ስድራ ጀሚረ ማለት እየ። ስለዚ ሞናሊዛ ሓላፍነት ተሰኪማ ትኸይድ ኣላ እሞ እንታይ ኢና ካብኣ ክንፅበ? እዋ፣ ብዙሕ ነገር ክፅበዮ ካብ ብሓፈሻ ወቲ ኣብኡ ዝስራሕ ትሬን ኣብዚ ከይደ ብስልጣኒ ክሰርሖ ቀኒሉ ክፈል ሕጂ ናብ ፀወታ ዋላ ሓንቲ ችግር የብለይን። መጀመርታ እንታይ ገለ ነገር ስለ ኣምላኽ ሓግዘኒ እምበር ደይኮንኩ። ፅቡቅ። ተቐዳሚት ጋንታ ዓራግ ሕጂ ሓዳሽ ተቐዳሚት ጀርመናዊት ክለብ ካኔን ሱራም ሞናሊዛ ኣርኣያ፣ ኣብ ቀጻሊ ዝጀሚርክዮ ዘለኹ ጉዕዞኻ ዓወትን ኣሳልጦ ንምነየልኪ። ኣብ ተፈለየ ግዜ ምስ ዓወታት ብሓፈሻ ምስ ትገብርዮ ገስጋሳትን ምዕባለታትን እውን ክንራኸብ ተስፋ ገብር። ሰሰናዩ፣ ፅቡቅ ዕድል። ኣሜን። Thank you, thank you። ሰልጣኒ ጋንታ ዓራግ ሳይሞን ተቐዳምቲ ናይ ሞናሊዛ ዕድል ኣብ ዝሓለፈ ዓመታት ዝተፈላለየ ምኽንያት ኣብ ደቂ ኣንስትዮ ዘይፀንሐ ሕጂ ተረኺቡ ዘሎ እዩ። ንዓኣ ዝዓበየ ብሓፈሻ ፅልዋ እውን ኣብተን ተቓደምቲ ህልዎ ኮይኑ ኢለ ዝሓስብ እሞ ኣብተን ምሳኻ ዘለዋ ተቓደምቲ ኣብቲ ስነ ኣእምራዊ ፅልዎን ከምዚ ዕድላት ምርካቡስ ንዐን ዘለውን ሞራል ዝህበን ፅልውኡ ከመይ ትገልፆ? ከመይ ኣለኸ? እዋ፣ ብሓፈሻ እተን ተቐዳደምቲ እኮ ምስኣተን ነይራ እታ ተቐዳዳሚት ከምዚ ዓይነት ዕድላት ምርካባ ንሳተን ንባዕላተን በቃ ብፅቡቅ መንፈስ እየን ዝርእየኦ። ምናልባት ፅባሕ እውን ናተን ከምኡ ዓይነት ዕድላት ንክረኽባ ዝያዳ ፅዕር ኣለዋ ማለት እዩ። ምናልባት በዓል ብርክቲ ቀለልቲ ተቐዳደምቲ ይኮናን ማለት እዩ። ዋላ ኣብ ኩሉ እቲ ዝተገበረ ውድድራት እውን እቲ ዝሓየለ ጎኒ ዘለዋ ተቐዳዳሚት ግን ኣለዋ ማለት እዩ። ንሳ ጥራይ ደይኮነ ኩለን እተን ካልኦት ኣብ ካልኦት ጋንታታት ዘለዋ ተቐዳደምቲ ከም በዓል ኣድያም ኣለዋ፣ ኩለን ከም በዓል ስዩ ዓበይቲ ተቐዳደምቲ ንከምኡ ዓይነት ዕድላት ክፍጠረለን ዝግብኦ ተቐዳደምቲ ስለ ዘለዋናስ ሓፈሻዊ ግን ክንሪኦ ከለና ንጋንታና ጥራይ ደይኮነስ ብሓፈሻ ነታ ሃገር ማለት እዩ። ኣብ ጋንታና ጋንታ ዓራግ ጥራይ ደይኮነስ ኣብ ኩለን ጋንታታት ዘለዋ ተቐዳደምቲ እውን ከምኡ ዓይነት ዕድላት ምርካባ ሞናሊዛ ሲ ንኩላተን ፅቡቅ እዩ ማለት እዩ። ፅባሕ ንግሆ ከዓ ንዓኣተን በብተራ ከምኡ ዓይነት ዕድላት ከጋጥመን ከዓ በዚ ኣጋጣሚ ተስፋ ገብር ማለት እዩ። ፅቡቅ ሳይሞን፣ ኣብ ዓወትካ ከራኽበና ተስፋ ገብር። የቐኒለይ። የቐኒለይ ሙሴ። ሙሴ ኣስየል ኣሰልጣኒ ጋንታ ደቂ ኣንስትዮ ሰራዊት ሳዋ። ሙሴ ከመይ ኣለኻ? ከመይ ቀኒኻ? ሙሴ ከመይ ትውዕል? ሞናሊዛ እታ ዘፈረመታ ጋንታ ከይዳ ኣላ። ሓደ ዓቢ መንጠሪ ባይታ እዩ ኣብቲ ናይ ደቂ ኣንስትዮ። እተን ተቓደምቲ ሕዲርዎ ዘሎ ሞራላዊ ወይ ሕዲርዎ ዘሎ ፍናን ከ ከመይ ይመስል? ቀሊል ነገር ኣይኮነን። እዚ ከይዳቶ ዘላ ንዓኣ ማዕዳን ምኽርን ብኩሉ ነገር ማለት እዩ። ዲስፕሊን፣ ዲስፕሊን ሕጂ እውን ብስነ ስርዓት ጥራሕ ዝወስዶ ሰብ ኣሎ። ኣገባባት ልምምዳትካ፣ ኣገባባት ዕረፍትኻ፣ ኣሰልጣኒኻ ዝብለካ እናተግበርካ እንተወሓደ ንንውሕ ዝበለ ብቕዓታ ክትሕሉ ኣገዳሲ ምኽረ ይህባ ክእል እንተዘይኮይኑ፣ እዚ ናታ ምኻድ ከዓ ንብዙሓት ተስፋት ተቐዳደምቲ ኣለዋ። ኣብዚ እዋን ሳይሞን እውን ክገልፁ ፀኒሑ፣ ካብ ዝተፈላለያ ጋንታታት ዝተፈላለያ ብቑዓት ተቐዳደምቲ ክኽእል ኣለዋ። ብናተይ መምዘኒ ግን ምስቲ ግድምና ርኢኻ፣ ምስ ኩሉ ነገር ርኢኻ፣ ምስ ህልው ብቕዓት ርኢኻ፣ ብርክቲ ከምኡ ዓይነት ዕድል ንክትረክብ ተስፋ ገብር። ግን ልዕሊ ዝኾነ ነገር ከዓ ሙሴ፣ እቲ ናይ ደገ ዕድል ወይ ኣብቲ ክወስድኻ ዝኽእሉ ቦታ ክትረአ ኣለካ፣ ወይ ከዓ ብብቕዓት እንግሊሽ ክእለትካ ኮሚኒኬሽን ምስ ሰብካ ሓያል ክትከውን ክትክእል ኣለካ። ከድካ እንድሕር ደኣ ትረኣየሉ ቦታ ደየሎ ኮይኑ ኮሚኒኬሽን ናትካ ሓያል ክኸውን ኣሎ። ባዕልኻ እውን ፋሕተርተር ኢልካ ጋንታ ክትረክብ ትኽእል ኢኻ። ምኽንያቱ ፌደሬሽን ክንድዚ ኣድልዮምና ኣለዎ ተቐዳደምቲ ስደዱልና ኣብ ዝብሎ እምበር ሃገራዊ ፌደሬሽን ባዕሉ ጋንታታት ከድለ ኣይፀንሐን ኣይግባእን ኢኻ። ስለዚ እተን ተሪፈን ዘለዋ ተቐዳደምቲ ደረጃ ቋንቋ እንግሊዘን ኣዕብየን ባዕለን ብዝገብርኦ ርክባት ምስ ዝተፈላለየ ጋንታ ናተን እቲ ግዜ ኣኺሉ ኢሎም FTP ናተን እናሃባ ዘለዎ ህልው ብቕዓት እናገበራ ጋንታ ዝረኽባሉ መንገዲ ክፍትሻ፣ ከምኡ እውን ነቶም ዓበይቲ እውን ርክብ ምግባር ከ ንዓኣን ኣገዳሲ እዩ። ሰልጠንቲ ይኹን ተቐዳደምቲ ፕሮፌሽናል ናትና ንዓኣቶም ይፍለጥ ኣይፍለጥ ቀሊል ነገር እዩ ንክሓትለ ንሳቶም መንገዶም ምስኣቶም ከዓ ከምኡ ዓይነት ርክብ ክገብራ ኣለዎም። ስለዚ ከምዚ ናይ ሞናሊዛ ዕድል ተረኸበ ኣብ ሻምፒዮን ኣፍሪካ፣ ኣብ ሻምፒዮን ዓለም ኣብ ከምኡ መገሻ እንተዘየለኸ ዝብል ከዓ በዚ ዝበልክዎ መንገዲ ናተን ኮሚኒኬሽን ኣዕብየን ምስቶም ዓበይቲ ኣሕዋተን ፕሮፌሽናል ርክብ እናገበራ እውን ክረኽቦ ስለ ዝኽእላ እቲ ዕድል ተስፋ ኣይቆረፃ ክተን ኣለዎ ንብል። ፅቡቅ። ኣሰልጣኒ ሰራዊት ሳዋ ሙሴ ኣስየል ኣዝየ የመስግነካ። ሰሰናዩ። የቐኒየለይ፣ የቐኒየለይ። ሕራይ ሙሴ።